መንግሥተ ሰማይ እንተረኸብኩም በር ጳጳስ ንምዃን ኢለ ኣይሞንኮስኩን። ሳልሳይ ፓትርያርክ ሃገረ ኤርትራ ብፁዕ ወቅዱስ አቦና አቡነ አንጦንዮስ ዘሕዝንን ዘሰንብድን ዜና ንመላእ ህዝቢ ኤርትራ ብፍላይ ከዓ ንኣመንቲ ኦርቶዶክስ ተዋህዶ ነዚ ዝሓለፈ 15 ዓመታት ኣብ ናይ ገዛ ማሕየሩ ዝጸንሑ ሳልሳይ ፓትርያርክ ኤርትራ ብፁዕ ወቅዱስ አቡነ አንጦንዮስ ሎም ረቡዕ 9 ለካቲት 2022 ዓሪፎም ኣለዉ። በዛ ኣጋጣሚ ከዓ ንሙሉእ ህዝቢ ኤርትራ ብሓፈሻ ንኣመንቲ ተዋህዶን ናይ ቀረባ ቤተሰብን ድማ ብፍሉይ ጽንዓት ይሃብ። ንስለ ሓቅን ፍትሕን ነቕ ከይበልኩም ህይወትኩም ዝተፈለየ ኣቦና ወትሩ ኣይክትርስዑን ኢኹም። ሓፂር ታሪክ ህይወት አቦና አቡነ አንጦንዮስ። ድሕረ ባይታ አቦና አቡነ አንጦንዮስ ገና ካብ ወዲ 5 ዓመት ዕድሜኦም ኣትሒዞም እዮም ወዲ ገዳም ኮይኖም ዓብዮም። ገዳም ካብ ዝኣትዉ ድሕሪ 62 ዓመታት ላዕለዋይ ተጸዋዕን ሓላፍን ናይታ ዝነበርዋ ገዳም ካብ ዝኾኑ ከዓ ድሕሪ 39 ዓመታት ማዕርገ ጵጵስና ተቐበሉ። ብምኽንያት እቲ ማዕርግ ስሞም ናብ አንጦንዮስ ቅድሚ ምቕያሮም ወለዶም ዝሰመይዎም ስም የማነ ብርሃን ዝብል እዩ ዝነበረ። አቡነ አንጦንዮስ ካብ ኣቦኦም ቀሺ ገብረ መድህን ደብረ ጽዮንን ኣዲኦም ወይዘሮ ኤለን ቀለታን ኣብ ዞባ ማእከል ሕምብርታ ኣብ ዝተባህለ ዓዲ ብ1927 ዓመተ ምህረት ፈረንጂ ተወልዱ። አቦና አቡነ አንጦንዮስን ህይወቶምን ኣብ ገዳም ወዲ 5 ዓመት ህፃን ምስኮኑ ኣብ ዞባ ደቡብ ሰፍኣ ኣብ ዝተባህለ ከባቢ ኣብ ዝርከብ ገዳም አቡነ እንድርያስ ካብ ንባባት ፊደል ክሳብ ናብ ማዕርገ ዲቁና ዘብጽሕ ተማሂሮም ኣብ መበል 12 ዓመቶም ብብፁዕ አቡነ ማርቆስ ማዕርገ ዲቁና ተሾሙ። ብ1950 ከዓ ግብረ ክህነት ተማሂሮም ማዕርገ ምንኩስናን ክህነትን ለበሱሞ አባ የማነ ብርሃን ብልምድግና አባ የማነ ብዝብል ስም ከዓ ፈላሲ ኮይኖም ኣብቲ ገዳም ነበሩ። ኣብ ገዳም ካብ ዝኣትዉ ድሕሪ 13 ዓመታት ብወግዒ ፈላሲ ካብ ዝኾኑ ድማ ድሕሪ 5 ዓመት ማለት ኣብ ዓመተ 1955 ከዓ በአባላት ገዳም ንኣበምኔት ማለት ኣመሓዳሪ ወይ ሓላፊ ገዳም ንምዃን ተመሪጾም ናይቲ ገዳም ላዕለዋይ ተጸዋዕን ሓላፍን ኮኑ። ሓርነት ኤርትራ ምስ ተረጋገጸ ጨንፈር ኢትዮጵያ ኮይና ዝጸንሐት ቤተ ክርስቲያን ኤርትራ ብዕለት 2 ጥቅምቲ 1991 ጊዜያዊ ሲኖዶስ ብምቋም ካብ ኢትዮጵያ ተፈልያ ርእሳ ኻለት ብኢደ ዋኒና አባ የማነ ብ19 ሰነ 1994 ብመላእ ህዝቢ አማነ ኦርቶዶክስ ተዋህዶ ቤተ ክርስቲያን ኤርትራ ንጳጳሳት ካብ ዝተመርጹ 5 አቦታት መነኮሳን ሓደ ኮይኖም ስለ ዝተመርጹ ብግብፃዊ ብፁዕ ወቅዱስ አቡነ ሲኖዳ ብፁዕ አቡነ አንጦንዮስ ብዝብል ማዕርገ ጵጵስና ተቐብኡ። ድሕሪ ዝኸዓ ናይ ዞባ ማእከል ጳጳስ ኮይኖም ኣገልገሉሞ። ኣብ ወርሒ ሐምለ ናይ 1998 ድማ ሊቀ ጳጳስ ዝብል ማዕርግ ተዋህቦም።
ድሕሪ ዕረፍቲ ካልኣይ ፓትርያርክ ኤርትራ ካልኣይ ፓትርያርክ ብፁዕ ወቅዱስ አቡነ ያዕቆብ ካብዚ ዓለም ምስ ዕረፉ ብ3 ለካቲት 2004 አቡነ አንጦንዮስ ፓትርያርክ ክኾኑ ተመርፁ። 25 ሚያዝያ 2004 ከዓ ግብፃዊ ብፁዕ ወቅዱስ አቡነ ሽኖዳ ምስ ሰዓብቶም ሊቃነ ጳጳሳት ሰበስልጣን መንግስቲ መራሕቲ ዝተፈላለየ ሃይማኖታት ኣብ ዝተሳተፍዎ ኣብ ርእሰ አድባራት ደብረ ጽዮን ቅድስት ማርያም ፓትርያርክ ቤተ ክርስቲያን ኤርትራ ኮይኖም ክሰርሑ ስርዓተ ተቀብኦ ተገብረሎም። ቅዱስ አቡነ አንጦንዮስ ድማ ገና ከም ናይ ዞባ ማእከል ጳጳስ ከለዋት ሒዞም ዘርአይዎ ካብ ናይ ካልኦት ጳጳሳት ፍልይ ዝበለ ንጥፈትን ቤተ ክርስቲያን ርእሳ ክኢላ ክትመሓደር ትኽእላ ዝብል ንጹር መርገጽን ኣብ ጠመተ እእትዎም ስለ ዝጸንሐ ግን ብገልጠምጠምን ብኽንደይ ናይ ውረድ ደይብ ክትዓትን ሓደ ዓመት ጥራይ ምስ ሓለፈ እቲ ዝተቐጀአ ነገር መዓልቲ ሓልዩ ተፈንጀረ። ዝሰዓበ ኸኣ ሶኒ 18 ሐምለ 2005 ቤት ጽሕፈት ቅዱስ ሲኖዶስ አስመራ ቅዱስ አቡነ አንጦንዮስ ብዘይካ ብጸሎትን ቡራኬን ካብ ዝኾነ ይኹን ንጥፈታት ምሕደራ ቤተ ክርስቲያን ክግለሉ አዘዘ። 13 ጥሪ 2006 ድማ ቅዱስ ሲኖዶስ ብምስጢር ተአኪቡ ንፓትርያርክ ቅዱስ አቡነ አንጦንዮስ ካብ ስልጣን ብምልአት አለዮም። ካብ ተዓለት እቲአት ሒዞም ከዓ ቅዱስ አቡነ አንጦንዮስ ብመንግስት ካብ ዝተላኩ አባላት ጸጥታን ፖሊስን ኣብ ትሕቲ ከቢድ ሓለዋን ጥቡቕ ምክትታልን አተዉ። እነሆ ድማ ድሕሪ ናይ 15 ዓመታት ናይ ገዛ ማሕዩር ሎም ዕለት 9 ለካቲት 2022 ዓሪፎም ኣለዉ። ሕጊ ቤተ ክርስቲያን ይከበር ስለ ዝበሉ ኣብ ማሕየር ኣትዮም ነቶም ካብ ሕጊ ቤተ ክርስቲያን ወፃኢ ዝተሾሙ ፓትርያርክን ነቶም ዝሾሙ ጳጳሳትን ከዓ ኣወጊዞሞም። ካብ ሕጊ ቤተ ክርስቲያን ካብ ዝወፅእ ሞት ይሕሸኒ ኢሎም ብምጽናዕ ድማ ሎሚ ካብ መከራ ዝዓለም ኣዕሪፎም ኣለዉ። ዝተወገዙ ጳጳሳት ከይተፈትሑ ድማ መጻኢ መራሕቲ ኦርቶዶክስ ተዋህዶን ኣመንቲ ኦርቶዶክስ ተዋህዶን ቤተ ክርስቲያን ኤርትራ ኣብ ምልክት ሕቶ ተንጠልጢሉ ይርከብ። ሕጊ ስለ ዝበልኩ ተኣሲረ ሕጂ ኸኣ ሕጊ እናበልኩየ ዝመውት ቃል ኣቦና ቅዱስ አቡነ አንጦንዮስ ነቶም መንግሥተ ሰማይ እንተረኸብኩ እምበር ጳጳስ ንምዃን ኢለ ኣይመንኮስኩን ዝበሉ ቅዱስ አቦና አቡነ አንጦንዮስ መንግሥተ ሰማይ የዋርሶም። ምንጭ ጽሑፍ ምንባር ንመን ትግብኦ?